ሕወሓት ኣብ ልዕሊ ህዝቢ ትግራይ ንዝተፈጸመ ወራር ጆኖሳይድ ጎንፂ ክብለና ኣይስዎም ንኹላትና ዝምጥን ሕገ መንግስቲ የለን ክብል ሓደ ትግራዋይ ጀነራል ተዛሪቡ ኣብ ከተማ መቐለ ኣብ ውሽጢ 3 ወርሕ ጥራሕ 188 ገበናት ተፈጺሞም ሕወሓትን ሓይልታት ጸጥታ ትግራይን ኣብ ዝተፈላለዩ ጉዳያት ከም ዝተዛተዩ ተገሊጹ ፕሬዝዳንት ፑቲን ንዶናልድ ትራምፕ ተባዕ ክብሉን ይደምዎም سلام تعنا هبلنا كوراتن كبرانن ازي اتكتاتلو زلخم كاب لومي تلفزيون زمحلالفلكم دهاي لومي ارست زينا ختكتاتلو صنيحكم حزدما ناب زرزرم كنسجر ሕወሓት ኣብ ልዕሊ ህዝቢ ትግራይ ዝተፈጸመ ወራር ጆኖሳይድ ጎንፂ ክብል ኣናይስዎም ሕወሓት ብምኽንያት ካልኣይ ዓመት ውዕሊ ፕሪቶሪያ ብሚኒስትር ጉዳያት ወጻኢ ኣሜሪካ አንቶኒ ብሊንከን ዝተወሃበ መግለጺ ንኽእረመ ተሓሳሲቡ ሕወሓት ብቅድሚ ትማሊ ንሚኒስትር ጉዳያት ወጻኢ ኣሜሪካ ዝለኣኾ ደብዳቤ ነቲ ብምኽንያት ካልኣይ ዓመት ምኽታም ውዕሊ ፕሪቶሪያ ኣመልኪቱ ብኣንቶኒ ብሊንከን ዝተጻሓፈ መልእኽቲ መልሲ ንምሃብ እዩ ውዕሊ ፕሪቶሪያ ኣብ ደቡብ ኣፍሪካ ዝተፈረመሉ ካልኣይ ዓመት እነኽብረሉ ኣብ ዘለና እዋን ንተጻዋርነት ህዝቢ ትግራይ ብምንኣድ በቲ ኩናት ምኽንያት ንዝተጎድኡ ድማ እናዘከርና ንርከብ ዝበለ ካብ ሕወሓት ናብ ሚኒስትር ጉዳያት ወጻኢ አንቶኒ ብሊንከን ዝተለኣኸ ደብዳቤ ሕወሓት ንሕብረት ኣፍሪካ ኣሜሪካ ኢጋድ ውድብ ሕብራት መንግስታትን ሕብረት ኣውሮፓን ሰላም ንኽዓስልን ድዝም ንኽካየድን ዝገበርዎ ጻዕሪ የመስግን ይብል ከምኡውን ብሚኒስትር ጉዳያት ወጻኢ ኣሜሪካ አንቶኒ ብሊንከን ንኻልኣይ ዓመት ውዕሊ ፕሪቶሪያ ኣመልኪቱ ዝወፀ መግለፂ ንንእድ ብሊንከን ኣብ ትግራይ ዘለዉ ምዕባለታትን መሓልኻታትን ብትኽክል ዋላ እንተገለጽዎም ብዛዕባ ተማዛበልቲ ጽሓፍ ወግና ኣብ መሬት ዘየለ ኢሉሎ ሕወሓት ተማዛበልቲ ውሽጢ ዓዲ ናብ መረበተው ተመሊሶምን ኣድለይቲ ግልጋሎታት ተማሊኦም ሎምን ዝብል ኣብ መግለጽ ብሊንከን ምክታቱ ጉጉይን ኣብ መሬት ዘየለን ኢሉዎሎም ናብ ምዕራብ ትግራይ ዋላ ሓደ ዝተመለሰ ተማዛበሊ ከም ዘየለ ከም ኣብነት ብምጥቃስ ዋላ እኳ ተኽሲ ጠጠው ኣብ ምባልን ኣብ ዝተወሰነ ከባቢታት ግልጋሎት ኣብ ምርካብን ምምሕያሽ እንተሃለዎም ሕዚ እውን ወሰንቲ ዕንቅፋታት ከም ዘለዉ ዝሕብር ደብዳቤ ሕወሓት ካብኣቶም ድማ ካብ ሰራዊት ምክልኻል ሃገር ወጻኢ ዘለዉ ዕጡቃት ኣብ ገዛት ትግራይ ምህላዎም ተማዛበልቲ ናብ መረበቶም ንኸይምለሱ ምኽንያት ምዃኑ ኣመልኪቶሎም ተማዛበልቲ ናብ መረበቶም ዝምለሱ ብመሰረት ሕገ መንግስትን ውዕሊ ፕሪቶሪያን ኩሉ ነገር ቅድሚ ኩናት ናብ ዝነበሮ እንትምለስ ይሉ ከም ዝኣምን ዝገለጸ ሕወሓት እዚ ዝረጋገጽ ድማ ግዝኣታዊ ሓድነት ትግራይ እንትረጋገጽን ኣብዞም ከባቢታት ሕጋዊ ምሕደራ ትግራይ እንትምለስን ምዃኑ ንኣንቶኒ ብሊንከን ተማሕጺኑ ካብዚ ብተወሳኺ ዝትግበር ሽግግር ፍትሒ ማሕበረሰብ ዓለም ክሳተፈሉ ይግባእ ኢሉ ከም ዝኣምን በቲ ጎንፂ ዝተፈጸሙ ገበናት ብዓለም ለኸ ሕጊት ሓታትነት ክረጋገጽ ከም ዝግባእን መጠንን ባህርን በቲ ጎንፂ ዝተፈጸሙ ግፍዕታት ትክክለኛ ፍትሒ ክረኽቡ እንተኾይኖም ዘይሻራዊ ምርመራ ከም ዝጠልቡን ሓቢሮሎ ሕወሓት ንብሊንከን ኣብ ዝለኣኾ ደብዳቤ ኣብ ዙርያ መበገሲ እቲ ኩናት ትርጉም ዘለዎ ፖለቲካዊ ልዝብ ንኽካየድ ድማ ድፊት ክግበር ከም ዘለዎ ሕወሓት ጸዊዖሎም ሕወሓት ሚኒስትር ጉዳያት ወጻኢ አንቶኒ ብሊንከን ዝለኣኾ ደብዳቤ ዝደንጎየ ክብሉ ዝነቐፍዎ ብዙሓት እዮም ምኽንያቱ ኣብ ትግራይ ዝርከባ ውድባት ሳወትን ውናትን በአንቶኒ ብሊንከን ዝተዋሃበ ጉጉይ መግለጺ ንኽእረም መግለጺ ዘውጻ ቅድሚ 4 መዓልቲ ነይሩ መግለጺ ሕወሓት ዝደንጎየ ካምዃኑ ንላዕሊ ግና ነቲ ኣብ ልዕሊ ህዝቢ ትግራይ ዝተፈጸመ ወራር ጆኖሳይድ ኣናኢሱ ጎንፂ ወይ ድማ ኮንፍሊክት እናበለ ምግላጽ እዩ ኣብ ዝሓለፈ ኣቦ መንበር ሕወሓት ዶክተር ደብረጽዮን ገብረ ሚካኤል ኣብ ሓደ ሚድያ 1 ሚልዮን ትግራዋይ ሙማቱ መረጋገጽ የለን ምባሎም መዘራረብ ኮይኑ ነይሩ እዩ ንኹላትና ዝምጥን ሕገ መንግስቲ የለን ክብል ሓደ ትግራዋይ ጀነራል ተዛሪቡ ኣብ ልዕሊ ትግራይን ህዝባን ኣብ ዝተኣወጀ ወራር ጆኖሳይድ ቀንዲ ሃንደስቲ መማኸርቲ መንግስቲ ፌደራልን ግንባራት መሪሖም ናብ መቐለ ካብ ዝኣተውን ነባራት ጀነራላት ኢህወደግ ሓደ ምዃኑ ይዝረበሉ ሰራዊት ኢትዮጵያ ንመቐለ ምስ ተቆጻጸረ እውን መእተውን መውፅን ቃልሲ ህዝቢ ትግራይ ዝሕብርን ኣብ ጎንዲ ብልጽግና ኮይኑ ይቃልስን ከም ዝነበረ ሓበሬታታት የመልክቱ ክሳብ ሕዚ እውን ካብ ከባቢ ቤተ መንግስቲ ከም ዘይጠፍ ይዝግለጽ ሌተናል ጀነራል ዮሐንስ ገብረ መስቀል መንጋግ ጀነራል ዮሐንስ መንጋግ አዙሪት ኢትዮጵያና ጦርነት ፍቺ የሚያስፈልገው ጋብቻ ዝብል መጽሐፍ ኣብዚ ሰሞን ኣብ አዲስ አበባ ኣብ ዘመረቀሉ እዋን ነቲ ካብ ዕድመን እስነቱ ዝተቃለሰሉ አሽሓት መስዋዕት ዝኸፈሉ ዕላማ ዘናእስ ሓሳብ ተሰሚዖሎም ብሕወሓት ኢህወደግ ዝምራሕ ኃይሊ ንስርዓት ደርጊ ደምሲሱ ማዕርነት መላእ ብሔር ብሔረሰባት ኢትዮጵያ ንምርጋጽ ህዝቢ ትግራይ ንዘመናት ዝወጽሕዎ ዝነበሩ በደልን ጭቆናን ዳግም ንኸይምለስ ዓርሰ ምሕደርኡ ንኽረጋግጽ ተባሂሉ ዝጸደቀ ሕገ መንግስቲ ዝምጥን ኣይኮነን ክብል ገሊጹዎሎም አሃዳዊ ስርዓትና ሕገ መንግስት ነበረ ገረሰስ ነው ኮሙኒስት አመጣን አልመጠነም ወደዚህ በል ተባለ አቤታዊ ዲሞክራሲ መጣ
አልመጠነም ወደዚህ ተባለ ምንድነው የሚመጥነን ምን ቀረን የሚመጥነን ህገ መንግስትም የለም ህዝብ ትግራይ ንኽጸንት ካብ ምድረ ገጽ ንኽጠፍእ ካብ ካርታ ዓለም ንኽሕከኽ ኣብ ዝተኣወጀ ወራር ጆኖሳይድ ዘማኽርን ዝመርሕን ዝነበረ ሌተናል ጀነራል ዮሃንስ ገብረ መስቀል መንጋግ ኣብ ዘረኡ ብዛዕባ ክፉእነት ኩናት ደጋጊሙ እንትዛረብ ይስማዕ ኣብ ሓደ ወለዶ ሰለስተ ኩናት ከም ዝረአየ እዚ ድማ ውፅኢት ናይቲ ንዘመናት ዝሰርጸ ጉጉይ ሓቲት ምዃኑ ዝገልጽ ዮሃንስ መንጋግ እቲ ንስርዓት ደርጊ ንምድምሳስ ዝተኻየደ ኩናትን ዝተኸፈለ መስዋዕትን ማይ ንማይ ኣትሪፍዎሎም ካብዚ ብተወሳኺ ህዝቢ ትግራይ ላኡ ዘካየደ ኩናት ናይቲ ኣብ ኢትዮጵያ ዝነበረ ፖለቲካዊ ትኩሳት መቐጸልታ እምበር ሓድሽ ነገር ኣይኮነን ይብሎም ኣብ ዝሓለፈ ዓመት ኣብ ትግራይ ንዝተኣወጀ ብሔራዊ ሓዘን ድማ ኣናእይስዎሎም ትግራይ ላይ ምን እንደሆነ አይታችኋል ጦርነት ብቻ አይደለም የሆነው ያው ሰሜኑ ሁሉ ጊዜ እንትን ነው የጦርነቱ ተርኖዶ እዛ ነው ሌት የሚያደርገው እሱ ነው ግን እኔ በህይወቴ አንድ ብሔር 3 ቀን የሐዘን ቀን ነው ጥቁር ለብሰ አዝነዋል 3 ቀን ደግሞ ሕራነ ነው ሲባል እኔ ሰምቼ አላውቅም ኣብ ከተማ መቐለ ኣብ ውሽጢ 3 ዋርሕ ጥራሕ 188 ገበናት ከም ዝተፈጸሙ ቤት ጽሕፈት ፖሊስ ከተማ መቐለ ፍሊጡ ኣባላት ሓይልታት ጸጥታ ትግራይን ፎረም ማሕበረሰብን ኩነታት ጸጥታ ዝምልከት ኣብ ዘካየዱ ወዘተም ኣብ ከተማ መቐለ ዘሰክፍ ገበን ይፍጸም ከም ዘሎ ተሓቢሩ ኣብቶም ዝሓለፉ 3 ዋርሕ ኣብ ከተማ መቐለ ዝተፈጸሙ ገበናትን ዝተወሰዱ ስጉምትታትን እንታይ ይመስሉ ዝብሉ ብቤት ጽሕፈት ፖሊስ ከተማ መቐለ ጸብጻብ ዝቐረበ ኮይኑ ኣብዚ ርብዒ በጀት ዓመት ጥራሕ 188 ገበናት ከም ዝተፈጸሙ ተገሊጹ ካብቶም ዝተፈጸሙ ገበናት 16 ገበን ቅትለት 47 ፈተነ ቅትለት 16 ዓመጽ ደቂ ኣንስትዮ ከም ዝተፈጸሙ እዩ ኣብቲ ዝቐረበ ጸብጻብ ዝተሓበረ ስውር ገበን ክትራን ቅትለት ዓመጽ ወዘተ ኣብዚ ርብዒ በጀት ዓመት ከም ዘጋጠመ ኣብቲ እዋን ዝተገለጸ ኮይኑ ገበንን ስጋኣት ገበንን ምንካይ ገበነኛታት ኣብ ቀይዲ ክውዕሉን ኩሉ ሕብረተሰብ ሓይልታት ጸጥታን ሓገዝትን ክኾኑ ይግባእ ተባሂሉሎም ኣብዚ ሕዚ እዋን ኣብ ትግራይ ብፍላይ መቕተልቲ ደቂ ኣንስትዮን መጮይቲ ህጻናትን ልሙድ እናኾነ ይርከብ ፈጻሚ ስራሕ ውድብ ሕወሓትን ላዕለዎት ኣመራርሓ ሓይልታት ጸጥታ ትግራይን ንዝሓለፉ መዓልትታት ከካይድዎ ዝቆነ ይዘተ ብሙሉእ ምርዳእ ከም ዝተዛዘመ ቤት ጽሕፈት ሕወሓት ኣፍሊጡ ፈጻሚ ስራሕ ውድብ ሕወሓትን ላዕለዎት ኣመራርሓ ሓይልታት ጸጥታን ንዝሓለፉ ተኸታተልቲ መዓልትታት ኣብ ህልው ኩነታት ትግራይ ህዝቢ ትግራይ ከም ህዝቢ ኣንጻላልዮምዎ ኣብ ዘለዉ ሓደጋታትን መፍትሒ ኣንፈቶምን ከምኡውን ጉዳይ ላዕላውነት ትግራይ መሰረት ገይሮም ክዝትዩ ከም ዝቆነ እዩ እቲ ሓበሬታ ዝጠቅስ ብመሰረት እዚ ፈጻሚ ስራሕ ውድብ ሕወሓትን ላዕለዎት ኣመራርሓ ሓይልታት ጸጥታ ትግራይን ረብሓታት ህዝቢ ትግራይ ንምርጋጽ ኣብ ዘኽእሉ መሰረታዊ ጉዳያትን ህልው ጸገማትን ምፍታሕ ኣብ ዘነጽሩ ኣንፈታትን ሙሉእ ምርዳእ ብምፍጣር ዘትዮም ከም ዝዛዘሙ እቲ ቤት ጽሕፈት ሓቢሩሎም ሓይልታት ጸጥታ ትግራይ ዘይሻራውን ንህላዊ ህዝቢ ትግራይ ጠጠው ዝበለን ምዃኑ ብተደጋጋሚ እኳ እንተገለጸ ምስ ሕወሓት ዘተኣሳስርዎ ግና ብዙሓት እዮም ነቲ ሕዚ ብቤት ጽሕፈት ሕወሓት ዝወፀ ሓበሬታ ስዒቡ እውን ብርክት ዝበሉ ሓሳባት ይወሃበሎም ሓይል ጸጥታ ትግራይ ምስ ካልኦት ኣብ ትግራይ ዝርከባ ተናሓናሕቲ ውድባት ተመሳሰልቲ ዘታታት የካይዶ ዝብሉ ካብ ዝለዓሉ ዘለዉ ሓሳባት እዮም ፑቲን ንዶናልድ ትራምፕ ተባዕ ክብሉ ንኢደምዎም ፕሬዝደንት ሩስያ ቭላድሚር ፑቲን ኣብ መረፃ ኣሜሪካን ዝተዓወቱ ዶናልድ ትራምፕ ኣብ እንኳዕ ሓጎሰካ መልእኽቶም ተባዕ ሰብ ክብሉ ገሊፆምዎም ትራምፕ ኣብ ዩክሬን ዝካየድ ዘሎ ኩናት ጠጠው ንኽብል ክሕግዝ የምዋሎም ብውሕዱ ቆላሕታ ዝግብኦ እዩ ክብሉ ፕሬዝደንት ፑቲን ገሊፆም ዶናልድ ትራምፕ ኣብ እዋን ጎስጓሶም ነቲ ኩናት ኣብ ሓደ መዓልቲ ጠጠው ከብልዎ ከም ዝኽእሉ ብተደጋጋሚ እኳ እንተገለጹ ነዚ ብኸመይ ከፈጽምዎ ከም ዝኽእሉ ግን ኣውሪሆም ኣይፈልጡን ኣብቲ ነዊሕ ሰዓታት ዝተኻየደን ብዙሓት ርእሰ ጉዳያት ዝሸፈነን መደረ ፑቲን ብዛዕባቲ ኣብ ሓምለ ኣብ ልዕሊ ዶናልድ ትራምፕ ዝተገበረ ፈተነ ቅትለት ብምልዓል ኣብ ልዕሊኡ ጠብላሕታ ፈጢሩ ክብሉ ተዛሪቦም ትራምፕ ብጥይት ምስ ተወቕዑ ዓጀብቶም ካብቲ ቦታ ገና ከይወሰድዎም ከለዉ ኢዶም ሓፍ ኣቢሎም ተቓለሱ ዝብሉ ቃላት ኣስሚዖም ምንባሮም ይዝከር ፑቲን ብናተይ ኣረኣእያ ብኣዝዩ ቁኑዕ መንገዲ ብትብዓት ትዕግስቲ እዩ ኣርእዩ ብምባል ምስ ዶናልድ ትራምፕ ንምዝታይ ድልውነቶም ኣብ ዝተሓተትሉ
እዋን ከዓ ድልዋቲና ክብሉ መሊሶም ዶናልድ ትራምፕ ምስ ፑቲን ንምዝራብ ድልው ምዃኖም ብሓሙስ ዝገለጹ ኮይኖም ንኤቢሲ ኒውስ ኣብ ዝሃብዎ ሓበሬታ ድማ ክንዘራረብ ኢና ዝብል ግምት ኣለኒ ኢሎም በተዛማዲ ዜና ፕሬዝዳንት ዩክሬን ቭላድሚር ዘለንስኪ ምስ ትራምፕ ኣዝዩ ምውቕን ውፅኢታውን ዝርብ ከም ዘካየዱ ገሊጾም ኣለዉ ግን ከዓ ኣብ ሞንጎ ዩክሬንን ኣሜሪካን መላእ ኣውሮፓን ኣሜሪካን ዝገበረናዮ ርክብ ኣፍራይን ኣዎንታውን ንክኸውን ኩሉ ነገር ክንገብር ኣለና ክብሉ ገሊጾም ብዙሓት ትራምፕ ኣብ ቀጻሊ ወርሒ ጥሪ ስልጣን ምስ ተረከቡ ኣሜሪካ ንዩክሬን እትገብሮ ወተሃደራዊ ሓገዝ ክንክይዎ ይኽእሉ እዮም ዝብል ስግኣት እናልዕሉ ይርከቡ ክቡራትን ክቡራንን ተኸታተልቲ ሎሚ ቴሌቪዥን ንዳሃይ ሎሚ ዝሓዝናዮም ዜናታት እዚኦም ይመስሉ ነይሮም ሰላም ደሓን ኩኑ